ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ። ሎሚ ካብታ ጸሓይ ቴክሳስ ትበርቀሉ ኤርትራውያን ዝደመቑሉ ከተማ ዳላስ ኣሜሪካ ንልቢ ደገፍቲ ዘረስርስ ንመንእሰያት ራእይ ዝፈጥር ታሪኻውን ፍሉይ ዜናን ሒዝና መጺና ኣሎና። Come on! He's coming! Let's go! ቀዳም 6 ታሕሳስ ከተማ ዳላስ ንሓደ ፍሉይ ጋሻ፣ ንሓደ ጅግና ሓበን ጸሊም ኣፍሪቃን ኤርትራን ዝኾነ ብኽብርን ብዕልልታን ተቐቢላ ውዒላ ኣላ። እወ፣ እቲ ኣብዚ ዓመት ንሻምፒዮን ኣፍሪቃ ብምዕዋት ንባንዴራ ኤርትራ ካብ ከበሳታት ክሳብ ሰማያት ኬንያ ህንዳዊ ውቅያኖስን ዘንበልበለ እቲ ንጉስ ኣኽራናት ተቐዳዳማይ መርሃዊ ቅዱስ ንዕረፍቲ ናብ ከተማ ዳላስ ምምጽኡ ተኸቲሉ ዳላስ ብታሕጓስ ተናዊጻ ውዒላ። ካብ ንግሆ ሰዓት 10 ጀሚሩ ክሳብ ድሕሪ ቀትሪ ሰዓት 3 ማሕበረሰብ ዳላስ፣ ህጻናት፣ ደቂ ኣንስትዮ፣ ማሕበር ኩዕሶ እግሪ ዳላስ፣ ከምኡ እውን ማሕበር ቅድድም ብሽክለታ ዳላስ ነቲ ሻምፒዮን እንቋዕ ደሓን መጻኻ፣ እንቋዕ ሓጎሰካ ብምባል ብሓባር ውዒሎም። ሲኔማ ሰመረ እውን ነዚ ታሪኻዊ ፍጻመ ንምስናድ 4 ሰዓት ዘዊሩ ድሕሪ ምምጻእ፣ እዚ መደብ እዚ ብተበግሶቶም ኣብ ከተማ ዳላስ ዝርከቡ ገዳይም ተቐዳደምቲ 80ታትን 90ታትን ከምኡ እውን ብጋንታ ኩዕሶ እግሪ ዳላስ ዝተዳለወ ኮይኑ፣ ዕላምኡ ንመርሃዊ ቅዱስ ክብሪ ንምሃብን ተመክሮ ንምልውዋጥን ዝዓለመ እዩ። ቀጺሉ ወኪል ኤምባሲ ኤርትራ ኣቦ ወንበር ECCC ዳላስ ኣብ ዘስምዖ መደረ፣ ንመርሃዊ እንቋዕ ደሓን መጻኻ ብምባል ነቲ ንህጻናት ዝገበሮ ምትብባዕ ንኢዶም። ነቲ መደብ መሪቖም ከፊቶም። መጀመርያ እንቋዕ ደሓን መጻኹም፣ ነዚ ጻውዒት እዚ ኣኽቢርኩም። መጀመርያ ኸኣ ቀጺለ ንመርሃዊ ቅዱስ ሻምፒዮን 2025 ብምዃኑ ከመስግኖ ደለ። ኩልኹም ነዚ ዝወደብኩም ተቐዳደምቲ ብሽግለታ ሳከር ናይ ዳላስ ከምኡውን ኣዴታት ከመስግኹም ክሓልፍ ኣይደልን እየ። ንመርሃዊ ቅዱስ ድማ እዚ ዝገብሮ ዘሎ ዕዉት ስራሕ ንመንእሰያትና ኣብዚ መጺኡ ብፍላይ ከኣ ነዞም ብሕጂ ዝዕንብቡ መሪሕዎም ብምዃኑ ብጣዕሚ እየ ደመስግኖ። ስለዚ መርሃዊ ቅዱስ ብሽም ኮሚኒቲ ዳላስ፣ ብሽም ጋንታ ዳላስ፣ ብሽም ኩላቶም ኣብዚ ዘለዉ ከመስግነካ ደሊ። ኩላህና ኣብዚ ንርከብ ኤርትራውያን ከኣ ኮሚኒቲ ናይ ዳላስ ECC ዝበሃል ስለ ዘሎ ኣብ ትሕቲ ECC ኮይና ንኩሎም ተጻወትቲ ሳከርን ብሽግለታን ከነማዕብሎም ተቐሪብና ስለ ዘለና ኣብዚ ቅዱስ ዕላማ ንክትሳተፉ ኣብዚ ኣጋጣሚ እዚ ክጽውዓኩም ደሊ። ንመርሃዊ ቅዱስ ደጊመ ደጋጊመ የቐንየልና፣ ኣብ ኮሚኒቲና መጺኻ ከምዚ ጌርካ ንደቅና ምትብባዕካ የመስግነካ ይብል ብሽም ኮሚኒቲን ኤምባሲ ሃገረ ኤርትራን። የቐንየለይ። እቲ መደብ ፍሉይ ዝገብሮ ሰለስተ ወለዶ ብሽክለታ ኤርትራ ኣብ ሓደ መድረኽ ኢድ ንኢድ ተተሓሒዞም ምርኣዩ። ታሪኽ ከመይ ይውረስ እንሆ ኣብዚ ንርአ። ቀዳማይ እቲ መሰረት ወለዶ 80ታት። ምስቲ ህያው ታሪኽን መወዳድርቲ ኣልቦን ዝነበረ ጅግና ነፍስሄር የማነ ተኸስተ ገበል ዝተወዳደሩ ክቡር ኣቦና ርእሶም ሕድራይ ወዲ ሕድራይ ኣብቲ ቦታ ተረኺቦም። ብመጀመርያ ከመይ ውዒልኩም ብሩኻት ኣሕዋት? ከምኡ ድማ እንኳዕ ኣብዚ ንኹላትና ኣኻኸበና። ከምዚ ገጽ ንገጽ ብምርኣይና ንኣምላኽ ነመስግኖ። ከምኡ ድማ ነቶም ነዞም ኣብዚ ዘለዉ ኣዳለውቲ የቐንየልና፣ ክብረት ይሃበልና። ከምኡ ቅጽል ኣቢለ ድማ ናይ 80 ተቐዳዳማይ ስለ ዝነበርኩ፣ ሕጂ ኸኣ ናይ መርሃዊ ቅዱስ ናይ 2025 እንኳዕ ናብዚ ሰላም ኣብጽሓና። ከምኡ ድማ ንዑ መጀመርያ እንኳዕ ልቡ ሓጎሶ፣ ልብና ሓጎሰና። ንዝመጽእ ድማ ካብዚ ዝበለጸ ክስታ ክንገብር ድማ ተስፋ ንገብር። የቐንየለይ። እዚኣ ድማ ናይ ካብ ተቐዳደምቲ ብሽክለታ ናይ ዳላስ ስታይ ንብሎ ኣለና ማለት እዩ። ሜሪ። ርእሶም ሕድራይ፣ ርእሶም ሕድራይ። ወዲ ሕድራይ። ዌልካም ከኣ ሜሪ። ታንክ ዩ። ካልኣይ እቲ ድልድል ወለዶ 90ታት። ነቲ ሽግ ብሽክለታ ናብ ዘለናዮ እዋን ዘሰጋገሩ ከም ምክትል ፕሬዚደንት ኮሚሽን ስፖርት ሰሜን ኣሜሪካ ዝኾነ ሓውና ቢንያም ኢዮብ ዝኣመሰሉ ገዳይም ተቐዳደምቲ ደሚቖም ውዒሎም። ሳልሳይ እቲ ፍረ ወለዶ 2025 ድማ እቲ ቀለበት ናይዞም ኣቦታት ዝኾነ ሻምፒዮን ኣፍሪቃ መርሃዊ ቅዱስ ተረኺቡ። ናብቲ ውድድር ንኺድ። ፈለማ እቲ መደብ መርሃዊ ቅዱስ ነቶም ተስፋ ጽባሕ ዝኾኑ ህጻናት ሒዙ ብማውንቴን ባይክ ኣብ ቅድሚኦም ኮይኑ እናመርሐ ክልተ ዙርያ ኣካይዶም። ህጻናት ንመርሃዊ ክርእዩን ከምኡ ክኾኑ ስለ ዝተመነዩ ብዝለዓለ ኒሕ ዝተወዳደሩሉ እስካቶታት ምህዳም ዝረኣየሉ እዩ ነይሩ። መርሃዊ ድማ ከም ዓቢ ሓዉ ባርጆታት እናሃበ ተስፋታት እናስነቐ ሞራል እቶም ህጻናት ክብ ኣበሎም። ብፍላይ እቲ ካልኣይ ኮይኑ ዝወጸ ህጻን መጻኢ ተስፋ ዘለዎ ብቕዓት ብምርኣዩ ጽልዋ ተቐዳደምቲ ብሽክለታ ሃገርና ኣብ መላእ ዓለም ኣብ ዝርከቡ ህጻናትን መንእሰያትን ክሳብ ክንደይ ሱር ሰዲዱ ከም ዘሎ ዘርኢ ህያው ምስክር እዩ። ቀጺሉ ድማ እቲ ምስ ዓበይቲ ዘራኸበ መሳጢ ውድድር እዩ። ኣብዚ ውድድር ሻምፒዮን መርሃዊ ቅዱስ ነቲ ውድድር መቐረት ንምሃብ ኢሉ ንሓደ ዙርያ ብማውንቴን ባይክ ምስቶም ዳኮርሶ ዝሓዙ ተቐዳደምቲ ክገጥም ኣተወ። እቲ ውድድር ሓዊ እዩ ነይሩ። መርሃዊ ምስ ተቐዳደምቲ ክሕምበብ ምርኣይ ዘደንቕ እዩ። ድሕሪ ሓደ ዙርያ ብሽክለታ ብምቕያር ድማ ከም ብሓድሽ ምስተን ክልተ ዓበይቲ ድልዱላት ክለባት ከተማ ዳላስ ሙሉእ ዕጥቂ ዝውንና ክወዳደር መስመር ረገጸ። እቶም ተቐዳደምቲ ምስ ፕሮፌሽናል ተቐዳዳማይ ዝወዳደር ብቕዓት ዝወነኑ እዮም ነይሮም። እቶም ተቐዳደምቲ ምስ ፕሮፌሽናል ተቐዳዳማይ ዝወዳደር ብቕዓት ዝወነኑ እዮም ነይሮም። ኣብ ቀጻሊ ኣብ ዓበይቲ ውድድራት ክሳተፉን ብቕዓቶም ክፍትሹን ድማ ንላቦ። ኣብቲ ውድድር ድማ ኤርትራዊ ዘይክማህ ጽንዓቱን ናይ ዓወት ድሌቱን ተዓዚብና። ኤርትራዊ ኣብ ዝኸደ ኸይዱ ወትሩ ተዓዋቲ ምዃኑ ብማሕበረሰብ ዳላስ ደጊሙ ኣመስኪሩ። ኣዳላዊት ኮሚተ ክብገሱ ምልክት ሃበት። ኣብታ ቀዳመይቲ ዙርያ ሃዲኦም እኳ እንተጀመሩ፣ ገለገለ ተቐዳደምቲ ናይ ምህዳም ፈተነ ምስ ኣካየዱ፣ ዝሓዝካ ሒዝካ ኣርከብ ኮነ። መርሃዊ ነታ ድሕሪት ዝነበረት ዓባይ ጉጅለ ክትገማማዕ ገበረ። መርሃዊ ዝርከቦም ሽዱሽተ ተቐዳደምቲ ተፈልዮም ሃደሙ። እቲ ጸወታ እናጓሃረ ብዝኸደ፣ መርሃዊ ቅዱስ እስካቶ ብምግባር ነታ ጉጅለ ትንፋስ ከልኣ። ተቐዳደምቲ ኣዝዩ ዝነኣድ ተወዳዳርነት እናርኣዩ ንመርሃዊ ሮታ ሓዝዎ። መርሃዊ ቅዱስ እስካቶ ስለ ዝገበረ ኣብ መወዳእታ ሰለስተ ተቐዳደምቲ ጥራይ ተረፉ። ብዝተገብረ ናይ መወዳእታ ቅጽበታዊ ውድድር ድማ ቀዳማይ መርሃዊ ቅዱስ ንጉስ ምዃኑ ደጊሙ ኣመስኪሩ። ካልኣይ ዮሃንስ ወልዳት ጆን፣ ሳልሳይ ሚልክያስ ቅዱስ ምንኣስ ሓው መርሃዊ ቅዱስ ብምዃን ካብ ቀዳማይ ክሳብ ሳልሳይ ኣተዉ። ድሕሪ ስፖርት መኣዲ ፍቕሪ። ቅድሚ ምዕዳል ሽልማት ኤርትራውያን ነበርቲ ዳላስ ብዝለመድዎ ሓድነት ጽቡቕ ናይ ባርቢኪው መደብ ተኻይዱ። ብሓቂ ኤርትራውነት ዝዓሰሎ ፍቕርን ስኒትን ዝተራእየሉ ድሙቕ ምሸት ነበረ። ኣብቲ ናይ ሽልማት ስነ ስርዓት ገዲም ተቐዳዳማይ ርእሶም ሕድራይ ብስም ማሕበር ኮርሳተረ ዳላስ ንመርሃዊ ብምምስጋን ማልያ እታ ማሕበር ከም ገጸ በረኸት ሸለሞ። መርሃዊ ቅዱስ ብወገኑ ነቶም ኣብ ትሕቲ ECCC ዳላስ ዝስልጥኑ ተስፋ ዘለዎም ህጻናት ተጻወትቲ ኩዕሶ እግሪ ዝተዳለወሎም ሽልማት ዓደለ። እዚ ካብ ኢድ ሻምፒዮን ኣፍሪቃ ዝተዋህቦም ሽልማት ንመንእሰያትና ዓቢ ሞራልን ራእይን ዝፈጠረ ፍጻመ እዩ ነይሩ። ኣብ መወዳእታ ኣባላት ኤምባሲ ኤርትራ ዳላስ፣ ኣሰልጠንቲ፣ ኣለይቲ ኮሚዩኒቲ፣ ህጻናትን ዓበይትን ምስ ሻምፒዮን መርሃዊ ቅዱስ ስእሊ ብምልዓል ታሪኻዊ ሰነዶም ኣትሪፎም ኣለዉ። ፕሮፌሽናል መርሃዊ ቅዱስ እውን የቐንየለይ ክብረት ይሃበለይ ኢሉ ኣመስገነ። ኤርትራውያን ነበርቲ ዳላስን ከባቢኣን ነዚ ታሪኻዊ ምትእስሳር ወለዶታት ብምፍጣርኩም ብሓቂ ድሕሪ ዳላስ ካላስ ዝብል ታሪኽ ሰሪሕኹም ኣለኹም። ካልኦት ኮሚዩኒቲታት እውን ንስፖርተኛታት ብምኽባር ንመንእሰያት ንምትብባዕ ካብዚ ናይ ዳላስ ተመክሮ ክወስዳ ንላቦ። ኤርትራውያን ተቐዳደምቲ ነቲ ናይ ቀደም ጽቡቕ ታሪኽ ዓቂቦም ብዓቢ ሞያዊ ስነ ምግባር እናተጓዕዙ ዓለም ዘዛርብ ዓወታት የመዝግቡ ምህላዎም ንኹልና ዓቢ ኩርዓት እዩ። ብፍላይ ጅግና መርሃዊ ቅዱስ ሻምፒዮን ኣፍሪቃ ኮይኑ ንሃገሩ ዘምጽኦ ዓወት ከይኣክል፣ ከምዚ ሎሚ ኣብ ዳላስ ምስ ህዝቡን ፈጣሪኡን ክራኸብ ኣብ ቤተ ክርስቲያን መድሃኔ ኣለም ብምርካቡ ነቲ ዘለዎ ትሕትናን ምስ ህዝቡ ዘለዎ ሓያል ፍቕሪ ብግብሪ ኣርእዩ። መርሃዊ ኣብቲ ቤተ ክርስቲያን ዝተዋህቦ ህያባት ሒዙ ተሳኢሉ። ኣብ መወዳእታ ምስ ካህናትን የዕሩኽን ስእልታት ወሲዱ። መርሃዊ ሓደ ካብቶም ብትሕትንኦምን ደገፍቶምን ብምኽባር ግዜ ብምሃብን ዝፍለጥ ምቕሉል ተቐዳዳማይ እዩ። እምበኣርከ ዝኸበርኩም ተኸታተልትና፣ መደብና ኣብዚ ንዛዝም። ንሻምፒዮን ኣፍሪቃ መርሃዊ ቅዱስ ዓወት ንምነ። ድሕሪ ዳላስ ካላስ። የቐንየለይ።